ፊልምና እንትትጅምር ሓደ ናይ መራተን ጎያይ ዝኾነ ጆሃንስ ተባሃለ ሰብ ኣብ ውሽጢ ሓደ ቤት ማእሰርቲ እንዳጎየ እንዳርአየና እዩ ዝጅምር። ብናይ ውግእ መሳርሒ ስርቂ ገበን እንትትእሰር እዚ ናይ መጀመርታ ኣይኮነን። ኮይኑ ግን ኣዝዩ ብዘሕዝን ኩነታት ጆሃን ካብቲ ስርቂ ንባዕሉ ከግልል ኣይከኣልን። ካብኡ ድማ ጆሃን ክፍታሕ ዝተወሰኑ መዓልትታት እንትተርፍዎ እቲ ናይቲ ቤት ማእሰርቲ ዋና ሰራሕተኛ ድሕር ካብዚ ቦታ እዚ ምውፃእኻ እንታይ ዓይነት ዕላማ እዩ ዘለካ ኢሉ ይሓቶ። ጆሃን ድማ ምንም ኣይፈልጥን ብምባል ይምልሰሉ። ሙሉ ህይወቱ ብናይ ማራቶን ጉያን ከምኡውን ብስርቂ ይሕሊፍዎ። ብዙሓት ናይ ማራቶን ውድድራት ስዒሩ እዩ። ልክዕ ከምዚ ድማ ብዙሓት ባንክታት ብዝተሳኻዐ ኩነታት ሰሪቑ እዩ። ኮይኑ ግን ብምዕዋቱ ዋላ ሓደ መዓልቲ ገሪምዎ ይፈልጥን። ስለዚ ድማ ከምዚ ንኽገብር ዘላዓዕሎ ሓደ ነገር ከይሃለዎ ኣይተርፍን። በመቐጻል ድማ ይቅርታ ተገይሩሉ ሓደ ንእሽተይ ክፍሊ ንኽነብረሉ ይወሃቦ። ካብቲ ቤት ማእሰርቲ ድሕር መፍትሑ ድማ ብቕልጡፍ ነቲ ናይ ስርቂ ስርሑ ይቕጽሮ። በመቐጻል ድማ ኣብዚ ግዜ እዚ መኪና ብኸመይ ከም ዝስረቕን ከምኡውን ኣብታ ከተማ እንትትገንሕ ንርኢ። ቀጺሉ እውን በዚ ጥራሕ ጠጠው ኣይበለን። ሽጉጥን ማስክን ተዓፊኑ ናይ ባንኪ ስርቂ ክፍጽም የቐንዕ። ቀጺሉ ድማ ነቲ ዝሰረቐ ገንዘብ ናብቲ ቦርሳ እትዎ እሞ ቀጺሉ ድማ በታ ዝሰረቓ መኪና ብቕልጡፍ ካብቲ ቦታ ይስወር። ብጽባሒቱ ድማ ሰባት ስራሕ ንኽረኽቡ ዝሕግዝ ኤጀንሲ ንምጉብናይ ይግደድ። ካብኡ ድማ ነታ ኤሪካ ትበሃል ናይ ቀደም ዓርኩ ይርያ። ኣብታ ቐጻሊት መዓልቲ ድማ ኣብ ውሽጢ እቲ ፓርክ ምጉያይ ይቕጽል። ካብኡ ድማ ናይ ሕክምና ምርመራታት ይገብር እሞ እቶም ሓኻይም ሕጂ እውን ንማራቶን ንምጉያይ ዘኽእል እኹል ጥዕና ከም ዘለዎ ይነግርዎ። ድሕሪ ዝተወሰኑ መዓልትታት ድማ ጆሃን ኣብ ናይ ማራቶን ናይ ጉያ ውድድር ይሳተፍ እሞ ነቲ ሪከርድ ብምስባር ይዕወት። ስለ ዝተዓወተ ድማ ናይ $15,000 ሽልማት ይረክብ። በመቐጻል ድማ እቲ ዓወት ዝተወሰነ ተፈላጥነት ሂቦ እሞ ብዙሕ ከይጸንሐ እቲ ናይ ሬድዮ ጣብያታት ብዛዕባ ጆሃንን ብዛዕባ እቲ ኣብቲ ቤት ማእሰርቲ ዘሕለፎ ታሪኹን ምዝራብ ይጅምራ። ብጽባሒቱ ድማ እቲ ናይቲ ቤት ማእሰርቲ ዋና ሰራሕተኛ ይረኽቦ እሞ እንኳዕ ደስ በለካ ብምባል ንኽፍርመሉ ይሓቶ። በመቐጻል ድማ እቲ ናይቲ ቤት ማእሰርቲ ሰራሕተኛ ኣብ ውሽጢ ህይወቱ ሓዱሽ ነገር ክደሊ ከም ዘለዎ ይነግሮ። ከምኡውን ምስኡ ዝሰማዕ ሰብ ኣልሹ ንኽረክብ ይመኽሮ። በመቐጻል ድማ እቲ ዝተሸለሞ ገንዘብ እንትውዳእ ደጊሙ ሰሪቑ ናብቲ ቤት ማእሰርቲ ንኸይምለስ ስራሕ ኣልሹ ንኽሰርሕ ይነግሮ። ኮይኑ ግን ጆሃን እቲ ንሱ ዝብሎ ዘሎ ነገር ከምዘይኸውን የረጋግጸሉ። ከምቲ ሓቂ እንተኾይኑ ጆሃን ብጣዕሚ ቅልል ዝበለን ከምኡውን ብብሕታውነት ህይወቱ ዝመርሕ ሰብ እዩ። ምስቶም ናይ ቀደም ኣዕሩኽቱ ይኹን ምስ ቤተሰቡ ብፍጹም ኣይራኸብን። እቲ ናይቲ ቤት ማእሰርቲ ሰራሕተኛ ብኡ ብጣዕሚ ስለ ዝተማረኸ ሓቀኛ ኣድናቒኡ ኮይኑ ይተርፍ። ኣብቲ ግዜ ጆሃን ኣብ ቤት ማእሰርቲ እንከሎ ናይ ጉያ ልምምድ ይገብር ስለ ዝነበረ ክንደየናይ ኣድላይ ምዃኑ ስለ ዝፈልጥ ኣብ ውሽጢ እቲ ክፍሉ ናይ መጉየዪ ማሽን ዘምጽአሉ እቲ ናይቲ ቤት ማእሰርቲ ሰራሕተኛ እዩ ነይሩ። ሓደ መዓልቲ ድማ ጆሃን ነታ ኤሪካ ትበሃል ዓርኩ ንምሕታት ናብ ገዛ ይመርሕ። ንኤሪካ ንነዊሕ ግዜ እዩ ዝፈልጣ። ኤሪካ እውን በዚ ምኽንያት እዚኣ ጆሃን ናብ ገዛ እንትትመጽእ ስቕ ኢላ ዝተቐበለቶ። ድሕሪ ዝተወሰነ መዓልቲ ድማ ጆሃን ማስክ ገይሩ ንሓንቲ መኪና ጠጠው የብል እሞ ካብቲ ናይቲ ገናሒ ወንበር ተላዒላ ናብቲ ኣብቲ ጎድኑ ዘሎ ወንበር ከፍ ንኽትብል የገድዳ። ኣብቲ መንገዶም ድማ ሓደ ናይ ሬድዮ ጣብያ ሰባት ንነብሶም ካብቲ ሌባ ንኽሕልው የጠንቅቖም። እቲ ሌባ ድማ ጆሃን እዩ ነይሩ። ቀጺሉ ድማ ነታ መኪና ኣብ ሓደ ጫካ ጠጠው የብላ እሞ ነታ ጓል ድማ ካብታ መኪና ንኽትወፅእ እዛ። ናብ ገዛ ምስ ተመለሰ ድማ ኣብ ውሽጢ መዓልቲ ልቡ ክንደየናይ ከም ዝሃርም ይምርመሮ። ከምኡውን ሻወር ምውሳድ ይጅምር። ኮይኑ ግን ኤሪካ ናይ መኪና ቁልፊ ንምውሳድ እንትትመጽእ የቋርጾ። ብዙሕ ከይጸንሐ ድማ ካብቲ ሻወር ወፂኡ ነቲ ቁልፊ የቐብላ። ኤሪካ ድማ ናብ እንዳ ሲኒማ ንምኻድ ተዳልያ ጆሃን ምስ ኣብ ሓባር ንክኸይድ ትጋብዞ። ካብኡ ድማ ኣብቲ ምሸት ካብቲ ሲኒማ ናብ ገዛ ድሕር ምምላሶም ንሳ ንኽገብራ ድሌት ተርእዮ። ንሱ ግን ድሌት ስለ ዘይነበሮ ገጽ ኸሊእዋ ናብ ክፍሊ ይኸይድ። ኮይኑ ግን ንሳ ተኸቲላቶ ትኸይድ እሞ ነብሱ ክትነኻኽኦ ትጅምር። ኣብዚ ግዜ እዚ ድማ ንሱ ነቲ ስምዒቱ ምቁጻር ኣብዮ እሞ ተታሒዞም ነቲ ናይ ፆታዊ ርክብ ምሽቶም የድምቕዎ። ብጽባሒቱ እውን ጆሃን ኣብ ውሽጢ እቲ ጫካ ብምጉያይ ስልጠኑ ይቕጽል። ካብኡ ድማ ነታ ኩዕሶ እግሪ እንዳረኣየት ዝነበረት ኤሪካ ኸይዱ ይረኽባ። ሓደ መዓልቲ ምሸት ድማ ጆሃን ካብቶም ዝሓሽሉ ዝሰርሖም ስራሕቲ ነቲ ኣብሊፁ ዝሪኦ ናይ ስርቂ ስራሕ ይፍጽም። ሓደ ሰብ መኪኑ ኣብ ውሽጢ እቲ ጋራጅ ጠጠው ንምባል እንትትፍትን ክልተ ናይ ጓሓፍ መእከቢ ነቲ መንገዲ ዓጽዮኖ ይርኢ። ካብኡ ድማ ካብቲ መንገዲ ዘወር ከብሎም ካብታ መኪና እንትትወፅእ ጆሃን ናብቲ ቦታ ይመጽእ እሞ ነታ መኪና ሰሪቕዋ ይኸይድ። ብጽባሒቱ ድማ ነታ ዝሰረቓ መኪና ተጠቒሙ ናብቲ ክሰርቆ ዝሓሰቦ ባንኪ ይበጽሕ። ካብኡ ድማ ከምቲ ዝተለመደ ተመሳሳሊ ማስክን ሽጉጥን ይጥቀም። ቀጺሉ ድማ ነቶም ናይቲ ባንኪ ሰራሕተኛታት ናብቲ ካዝና ይወስዶም እሞ ነቲ ቦርሳ ብገንዘብ ይሞልኦ። ካብዚ ንድሓር ድማ መኪንኡ እንዳገንሐ ናብ ውሽጢ እቲ ጫካ የምርሕ። ቀጺሉ ድማ ነቲ ብገንዘብ ዝመልአ ቦርሳ ሒዙ ናብ ገዙ ይምለስ። ነቲ ዝሰረቆ ገንዘብ ኣብ ውሽጢ ሓደ ጸሊም ከረጢት የቐምጦ። ቀጺሉ ናብ ትሕቲ ዓራት ይእትዮ። እቲ ነተን ባንክታት ንምስራቕ ዝወሰነሉ ምኽንያት ንማንም ሰብ ግልጽ ኣይኮነን። ምኽንያቱ ድማ ድሕሪ እቲ ስርቂ ምንም ዓይነት ዕግበት ኣይርኡን። ብተወሳኺ ነቲ ዝተሰረቐ ገንዘብ ናይ ምጥቃም ምንም ዓይነት ድሌት የብሉን። ቀጺሉ ድማ ካልአይቲ መኪና ይሰርቕ እሞ ናብ ካልእ ባንኪ የምርሕ።
ካብኡ ድማ ንሓደ ሽማግለ ዝኾነ ጸሓፊ ነቲ ገንዘብ ናብ ውሽጢ እቲ ቦርሳ ንኽእትወሉ ይዞ ግን ምንም ከይተፈለጠ እቲ ሽማግለ ብቕልጡፍ ክሕሞ ይጅምር። ቀጺሉ ድማ ንሓንቲ ሰበይቲ ነቲ ገንዘብ ናብ ውሽጢ እቲ ቦርሳ ንኽእትወ ይእዝዛ። ኮይኑ ግን ነቲ ቦርሳ መሊሳ ክትህቦ እንትትፍትን ብኣጋጣሚ እቲ ቦርሳ ይቐደድ እሞ እቲ ገንዘብ ድማ ሙሉእ ብምሉእ ይብተን። ጆሃን ድማ ክንዲ ዝከኣሎ ብሓደ ኢዱ ኣኪቡ ብመሓዝ ብቕልጡፍ ወፁ ይሃድም። ናይቲ መንገዲ ኣንፈት ከይለቐቐ እንዳጎየ ብምኻድ ደጊሙ ንምስራቕ ናብ ካልእ ባንኪ ይምርሕ። እዚ ከምዚ ኢሉ እንከሎ ድማ ፖሊስ ናብቲ ቅድም ኢሉ ዝተሰረቐ ባንኪ የምርሕ። ጆሃን ድማ ነቲ ካልኣይ ባንኪ ድሕር ምስራቑ ደጊሙ የምልጥ። ኮይኑ ግን ኣብዚ ግዜ እዚ እቶም ፖሊስ እግሪ ተኸቲሎም ክሕዝዎ ቀሪቦም ነበሩ። ጆሃን ድማ ናብ ውሽጢ ሓደ በዓል ብዙሕ ደረጃ ፎቅ ይኣቱ እሞ ናብቲ ናይ መኻይን ጠጠው መበሊ ቦታ ይኸይድ። ነቲ ደረጃ ምውፃእ ምስ ጀመረ ድማ እቶም ፖሊስ ይርክብዎ እሞ ናብኡ ምትኳስ ይጀምሩ። ብመቐጻል ድማ ጆሃን ከም ዕድል ኮይኑ መውፅ መንገዲ ይረክብ እሞ ናብቲ ምድሪ ወሪዱ የምርሕ። ጆሃን ናብቲ ደገ ወፂኡ ክሳብ ናብቲ ጫካ ዝበፅሕ ኣብ ውሽጢ እቲ ፓርክ ምጉያይ ይቐጽል። እቲ መደነቂ ናይ ስርቂ ባህሪኡ ኣብ ውሽጢ እታ ከተማ ብጣዕሚ ፍሉጥ ይኸውን። ጋዜጣታት እውን ብዛዕባኡ ሓበሬታ ምሃብ ይጅምራ። ሓደ መዓልቲ ድማ ኤሪካ እቲ ሓድሽ ሰራቂ ዝብል ጽሕፈት ተንብብ እሞ ንጆሃን ምጥርጣር ትጅምር። ካብኡ ድማ ድሕሪ ዝተወሰነ ግዜ ጆሃን በታ ናይ ባዕላ መኪና ካብቲ ስርሓ ክወስዳ ይመጽእ። ናብ ገዝኦም እንትምለሱ ድማ ካብቲ ናይ ኩሉ ግዜ ፍልይ ብዝበለ መልክዕ ገዛ ኣሲራ ይርያ። ኮይኑ ግን ምንም ዓይነት ሕቶ ኣይቕረበላን። ካብኡ ድማ ኣብቲ ለይቲ ጆሃን ካብ ድቃስ እንትትነቅሕ ኤሪካ ድማ ነቲ ማስኩ ረኺባ እንዳተጻወተትሉ ይረኽባ። ንሳ ብዛዕባ እቲ ናቱ ለይብነት ምንም ነገር ኣይተዛረበትን። ከምኡውን በቲ ሰራቂ ምዃኑ ኣይፈረደቶን። ኮይኑ ግን ከምኡ ዝገብር ሓሲቡሉ ከም ዝኾነ ጥራሕ ተሓቶ። ንሱ ድማ ደጊምና ንረኸብ ኣይመስለንን ነይሩ ኢሉ ይምልሰላ። ኤሪካ ድማ ጃኬታ ሒዛ ብእግራ ንምጉዓዝ ናብቲ ደገ ተምርሕ። ጸኒሓ ድማ ናብ ገዛኣ ትምለስ እሞ ካብ ገዛኣ ንክኸደላ ትነግሮ። ኮይኑ ግን ሕጂ እውን እንተደልዩ ህይወት ክቕይር ከም ዝኽእል ትነግሮ። እቲ ምርጫ ግን ናትካ እዩ ትብሎ። ብምቕጻል ድማ ኣብ ካልእ ማራቶን ይሳተፉ እሞ ደጊሙ ቀዳማይ ብምውፃእ ይዕወት። ካብኡ ድማ እቲ ናይቲ ቤት ማእሰርቲ ሰራሕተኛ መፂኡ ክኣስሮ ይፍትን። ምክንያቱ ድማ ንሱ ንዝተወሰኑ ሰሙናት ሪፖርት ንምግባር ምስኡ ኣይተራኸበን ነይሩ። ብምቕጻል ድማ እቲ ናይቲ ቤት ማእሰርቲ ሰራሕተኛ ንጆሃን ንምንታይ ምስኡ ከምዘይራኸብን ከምዘይተሓባበርን ይሓቶ። ቀጺሉ ናይቲ መንበሪ ኣድራሻ እኳ ከምዘይፈልጦን ከምኡውን ኣብቲ ሪፖርት ምንም ዝፀሓፎ ነገር ከምዘይብሉ ንጆሃን ይነግሮ። ቀጺሉ ድማ ጆሃን ምስኡ ተዘይተሓባቢሩ ናብቲ ቤት ማእሰርቲ ከምዝመልሶ የጠንቅቆ። ካብኡ ድማ ንክዛረቡ ኣብዚ ሕፃቕጥ እንትገብረሉ ጆሃን ድማ ኣዝዩ ሓሪቑ ነቲ ናይቲ ቤት ማእሰርቲ ሰራሕተኛ በቲ ዝሓዘ ሓፂን ኣብ ርእሱ ብምህራም ይቆትሎ። ካብዚ ንድሓር ድማ ነቲ ሬሱ ኣብቲ ቦታ ብምግዳፍ ካብቲ ቦታ ይሃድም። እቶም ፖሊስ እውን ነቲ ናይቲ ቤት ማእሰርቲ ሰራሕተኛ ሬሳ ድሕሪ ኣብቲ ዝወደቐሉ ቦታ ምርካቦም ንኤሪካ ብዛዕባ ጆሃን ይሓትዋ። ኮይኑ ግን ኣብዚ ግዜ እዚ ኤሪካ ንጆሃን ሕሊፋ ንምሃብ ፈቃደኛ ኣይነበረትን። ቀጺላ ድማ ናብቲ ጆሃን ዝዓርፈሉ ሆቴል ትኸይድ። ካብኡ ድማ ካብቲ ሊፍት እንትትወፅእ ትሪኦ እሞ ብቕልጡፍ ትከታተሎ። ቀጺላ ድማ ናብ ጎድኑ ብምብጻሕ እቶም ፖሊስ እንዳኣለሽዎ ከም ዝኾኑን ከምኡውን ብቕልጡፍ ካብቲ ቦታ ንክስወር ትመኽሮ። ኮይኑ ግን ጆሃን ብሓይሊ ይደፍኣ እሞ ቦይኑ ገዲፋቶ ንክትኸይድ ይነግራ። ኮይኑ ግን ድሕሪ ዝተወሰነ ጸንሒት ክልቲኦም ብሓባር ይሓድሩ። ብምቕጻል ድማ ኤሪካ ኣብቲ ገዛ ንኽጸንሕ ዋላ እኳ እንተሓተተቶ ጆሃን ግን ንምኻድ ብድግ ኢሉ ይለዓል። ኤሪካ ድማ ጠጦ ክተብሎ ትፍትን። ንሱ ግን ንዓዓ ሓዘን ጥራሕ ዘምጽእ ሰብ ምዃኑ ብምዝራብ ገዲፎ ይኸይድ። ካብኡ ድማ ካብቲ እቲ ገንዘብ ዘቐመጠሉ ናይቲ ሆቴል ክፍሊ ክወፅእ እንትትብል ኣብ ትሕቲ ናይ ፖሊስ ቁፅሪ ኣቲ። ብምቕጻል ድማ ኤሪካ ጆሃን ከም ዝተኣሰረ እንትትሰምዕ ልባ ይስበር። እቲ ናይ ፖሊስ መኮንን ድማ ንምርግጋዕ እንዳፈተነ ትኽክለኛ ውሳነ ከም ዝወሰነት ይነግራ። ኤሪካ ግን ንትፈትዎ ሰብ ብምኽዳዓ ናይ ጥፋኣተኝነት ስምዒት ይስምዓ። ኮይኑ ግን እቲ ፖሊስ ትኽክለኛ ነገር ከም ዝገበረ ደጋጊሙ ይዛረባ። ብምቕጻል ድማ ጆሃን ኣብቲ ቤት ህንጸት ናይ እምነት ቃሉ ኣሚኑ ንኽፍርም ይሕተት። ጆሃን ግን ብቕልጡፍ በቲ ናይቲ ቤት ማእሰርቲ መስኮት ዘሊሉ ናብ መኪና ይዓርፍ እሞ የምልጥ። ካብኡ ድማ እቶም መውፅእ በርታት እንተዓጽዎም ብኻልእ ኣንፈት ይጎይ። ቀጺሉ ድማ ንቑርብ 100 ሜትሮ ይጎይ ኣብ ትሕቲ ሓንቲ መኪና ይሕባእ። እተን ናይቶም ፖሊስ መኻይን ድማ ንዕኡ ምእላሸን ይቐጽላ። ብምቕጻል ድማ እቶም ፖሊስ ኣብ ትሕቲ መኪና እውን ኣለሻን ትጅምሩ ጆሃን ካብቲ ዘለዎ ቦታ ንምቕያር ይግደድ። ካብኡ ድማ እተን ናይቶም ፖሊስ መኻይን ምንቅስቓስ እንትጅምራ ጆሃን ድማ ኣብ ልዕሊ ሓንቲ መኪና ደቂሱ ንሪኦ። ጸኒሑ ድማ ምህዳሙ ይቐጽል። እቶም ፖሊስ ድማ ናብቲ ናይ ኤሪካ ገዛ ክምለስ ይኽእል ኢሎም ብምሕሳብ ናብቲ ገዛ ብቕልጡፍ የምርሑ። ኮይኑ ግን ኣብኡ ኣይረኸብዎን። ጆሃን ብዙሕ ግዜ ልምዱ ከም ዘይገድፍ ስለ ዝፈልጡ በቲ ንዕኡ ብዝግባእ ዝፈልጦ ሰብ ኣቢሎም ክረኽብዎ ከም ዝኽእሉ ይፈልጡ እዮም። ጆሃን ድማ ምጉያይ ይቐጽል እሞ ናብቲ ጫካ ይበጽሕ። ብዙሕ ከይጸንሐ ድማ ብእግሩ ባሕሪ ሸጊሩ ክሳብ ዝወግሕ ምጉያይ ይቐጽል። ቀጺሉ ድማ ኣብ ሓደ ጫፍ ጎቦ ይበጽሕ እሞ እቶም ፖሊስ ነቲ ከባቢ ብመብራህቲ እንትእልሽዎ ይርኢ። ቀጺሉ ድማ ናብ ማዕዶ እቲ ጎቦ ምጉያይ ይጅምር። ኮይኑ ግን ብቕልጡፍ በቶም ፖሊስ ከም ዝተኸበበ ይርዳእ። ቀጺሉ ድማ ምጉያይ እንትቕጽል ንሓደ ፖሊስ ይርኢ እሞ ብደረቱ ኣብቲ መሬት ይድቅስ። እቲ ፖሊስ ድማ ድምፂ ሰሚዑ ኣብቲ ከባቢ ምእላሽ ይጅምር። ካብኡ ድማ ክረኽቦ እንትትብል ጆሃን ድማ
ነቲ ፖሊስ ብሓይሊ ካብቲ ጎቦ ደፊኡ የውድቖ ብቕልጡፍ ድማ ነቲ ናይቲ ፖሊስ ሽጉጥ ሰሪቑ ካብቲ ቦታ ይስወር ከምኡውን ናብ ልዕሊ እቲ ጎቦ ምድያቡ ይቕጽል ኮይኑ ግን እቶም ፖሊስ ቀስ ብቐስ ናብ ጫፍ እቲ ጎቦ እንዳበጽሑ ነቲ ከባቢ ምፍታሾም ከም ዝቐጸሉ ይርዳእ ንደቓይቕ ጠጠው ኢሉ ነታ ሽጉጥ ይርያ ሕጂ ደጊሙ እንተተታሓይዙ ደጊሙ ካብቲ ቤት ማእሰርቲ ከም ዘይወፅእ ይፈልጥ እዩ ስለዚ ድማ ካብዚ ተሓዚሉ ርእሱ ብጥኢት ንምብታን ይሓስብ ኮይኑ ግን ከም ዕድል ኮይኑ ዘወር እንትትብል መሐብእ ዝኸውን ጉድጓድ ይርኢ ቀጺሉ ድማ ብቕልጡፍ ናብቲ ጉድጓድ ብምእታው ይሕባእ እዚ ከምዚ ኢሉ እንከሎ ድማ እቶም ፖሊስ እውን ኣብቲ ንሱ ዘለዎ ጫፍ እቲ ጎቦ ይበጽሑ ኮይኑ ግን ኣይረኸብዎን ካብዚ ንድሓር ጆሃን ናብ ውሽጢ ሓደ ገዛ ብሕዎ ይኣቱ ካብኡ ድማ ሰሪቑ ምግቢ እንዳበልዕ እንከሎ ኣብቲ ደገ ሓደ ሽማግለ ሰብኣይ ይርኢ በመቐጻል እውን ናብቲ ሽማግለ ቀሪቡ ሽጉጥ ብምትኻል ነታ መኪናኻ ይደልያ ይብሎ እቲ ሽማግለ እውን ነቲ ቁልፊ ድሕሪ ማሃቡ ጆሃን ነቲ ሽማግለ ምስቲ ወንበር ይኣስሮ እግሩን ተኣስሮ ድማ እቲ ሽማግለ እውን ካብ ጅቡእ ካራ ብምውፃእ ንጆሃን ብሓይሊ ይወግኦ ጆሃን ድማ ብቕልጡፍ ሽጉጥ የውፅአሉ ኮይኑ ግን ናብቲ ሽማግለ ካብ ምትኳስ ንላዕሊ ንኢዱ ሓዊሱ ግጥም ኣቢሉ ምእሳሩ ይቐጽል ካብኡ ድማ ጆሃን ናብ ሓደ ክፍሊ ኸይዱ ነቲ ቁስሉ ብጨርቂ ይሽፍኖ ነታ ናይቲ ሽማግለ መኪና ሒዙ ናብቲ መንገዲ ያመርሕ ቀጺሉ ድማ ኣብቲ መንገዲ እንከሎ ሄሊኮፕተር እንትትኸተሎ ይርኢ ካብኡ ድማ ነታ መኪኑ ጠጠው ያብላ እሞ ምስ ሓደ ሰባት ኣገዲዱ መኪናን ክዳንን ንምቅያር ጠጠው ይብል ካብኡ ድማ እቲ ጃኬቱ ንሓደ ወዲ ሂቦ እሞ ናብታ ናቱ መኪና ኣትዩ ናብ ቅድሚት ንኽገኒ ሒዞ ኣብዚ ግዜ እዚ ድማ እቲ ትርጉም ብዝግባእ ዝሰርሕ ይመስል እታ ሄሊኮፕተር ንዕኡ ገዲፋ ነታ ቀያሕ መኪና መዳና ትጅምር ብዙሕ ከይጸንሐ ድማ ጆሃን ነታ ካልአይቲ መኪና ሒዙ ካብቲ ቦታ ይንቀሳቐስ ኮይኑ ግን ድሕሪ ዝተወሰኑ ደቓይቕ ነታ ቀያሕ መኪና ዝኽተላ ብደርዘን ዝቑጸራ ናይ ፖሊስ መኻይን ይርኢ ኣብዚ ግዜ እዚ ድማ ኣዝዩ ደናገጽ ኮይኑ ግን ከም ገለይሉ ንምርግጋዕ ይፍትን እሞ ይሕልፈን ጆሃን መግንሑን ትቕጽል እቲ ቁስሉ ብዙሕ ደም እንዳፈሰሶ ነበረ ካብኡ ድማ ንምትንፋስ ክጽገም ጀመረ ቀጺሉ ድማ ነቲ ደም ዝፈሰ ዘሎ ኣካሉ ይደርዞ ጆሃን ድማ ናይቲ ጉድኣት መጠን ብምርዳእ መኪኑ ጠጠው ኣቢሉ ናብ ኤሪካ ስልኪ ይድውል ንሳ ድማ ብስጋት እቶም ፖሊስ ነቲ ዝርርቦም ክሰምዕዎ ከም ዝኽእሉ ትነግሮ ጆሃን ግን ብኣካል ንምርኻ ብዙሕ ግዜ ከም ዘይብሉ ይገልጸላ ኤሪካ ድማ ከም እትፈትዎ ትነግሮ እሞ ነቲ ስልኪ ከይዓፀዎ ንኽጸንሐ ትልምኖ ብዙሕ ከይጸንሐ ግን ትንፋሱ እንዳሓፀረ ይኸይድ እሞ ምጽናሕ ከይኸኣለ ተሪፉ ነብሱ ትወፅእ ከምኡውን ኤሪካ ከይበጽሐትሎ ኣብ ውሽጢታ ዝነበራ መኪና ይመውት ባርከስ ክቡራት ተኸታተልትና ናይሎም ፊልምና ነዚኣ ትመስል ነይራ ክሳብ ብኻሊእ ፊልም ረኸብ ሰናይ ቀን